ንእሽተይ ናይ ሞያ ክትሕዝ ኣለካ። ምክንያቱ ገና ዕድሜኻ ሙሉእ መንእሰይ ስለ ዘለኻ ኣለካ ዕድሜኻ ሙሉእ። ኮይኑ ኣጋጣሚ ኮይኑ እንድሕር ተዛሚድካ ወይ ተመርዒኻ ወይ ወሊድካ ከዓ ጎኒ ጎኒ ናቱ ምስቲ ትምርዐዎ ዘለኻ ሰብ ወይ ብፃይካ ትብሎ ዘለኻ በዚ ነጥቢ እዚ ክትዝቲ ኣለካ ናይ ግድን። ኣብ በዓል ሆላንድ፣ ብዛዕባ ሆላንድ ንዛረብ ስለ ዘለና፣ ኣብ ሆላንድ ኮንካሲ ዓርኪ ገይረ እየ፣ ኦኬ፣ ደሓን ንወልድ ከይተረዳዳእኻ ናበይ ኢኻ ትኸይድ ዘለኻ? ገዛ ኣለካ ድዩ? ቁጠባ ኸ ነቲ ቆልዓ መዕበይ ኣለካ ድዩ? ብዘይ መደብ። እቲ ቁጠባ ኸ ካበይ እዩ ዝመፅእ? ከሶሻል ምስ ክህቡኒ ኢልካ ዲኻ ትፅበ ዘለኻስ ወይስ ሰሪሕካ ክትብል ትደሊ ኢኻ? ስለዚ ኣብዚ ዓዲ ስለምንታይ ይመሃሩ ፃዓዱ? ትምህርቲ ምስ ወዱ እዮም ሓዳሮም ዝገብሩ፣ ዋላ ዓርኪ ሒዞም ኮይኖም ፀኒሖም። ኦኬ፣ ንሳቶም ድሒሮም እዮም ዝምርዓዉ፣ ከምኡ ኣይንደልን ንኸውን። ግን ብመጠኑ መብልዒ እንጀራይ ዝኸውን ሞያ ክገብር ኣለኒ ኢልካ፣ እዚ ዕላማ ናይ መደብ ናይ ምውላድን ሓዳርን ምግባር ኣገዳሲ ኮይኑ ይስምዓኒ። ያ፣ ኩሉ መደብ ተጌርካሉ እዩ ፅቡቅ። ብፍላይ ኣነ ከዓ ከም ርእይተይ ኣፍልጠሉ እንደይኮነስ ግን ከም ርእይተይ ኮይኑ ዝስምዓኒ፣ ወላ 1000 ግዜ ደኣ ኣይሓዝካ ግን ገለ ነገር ሲ ይጎድለካ እዩ ተወሊድካ ማለት ነተን ትምህርቲ ዝፈትዋ ዝግደሳ ማለት እየ። ሲ ብላ ኣሎ ፀኒሕካ ምውላድ ሓይሽ። ኩሉ ብመደብ እንዲ ግን ትምህርትኻ እንድሕር ተኻኢሉ ማለት እዩ። እንተተኻኢሉ ከም ዝበልክዮ እዩ፣ ዘይከኣለሉ ግዜ ከዓ ኣሎ። እንድሕር ግን ምስ ወለድካ እውን እኮ ኣለዎ ከዓ ሰብኣይን ሰበይትን ኮይኖም መንእሰያት ብፍላይ ተኮይኖም ብመደብ ደሓን ክንወልድ ንኽእል ኢና። ኣነ ተማሂረ ወዲአ እየ ኣብዚ ስለ ዝፀንሓ ድዩ ወይ እሳ ኣብዚ ተፀኒሓቶ፣ ጎኒ ጎኒ ንስኺ ከዓኒ ይሕግዘኪ። ስለዚ እቲ ናይ ገዛ ስራሕ ክትማቐሎ ኣለካ ማለት እዩ። እንድሕር እታ ኣደ ምስ ሓረሰት ክትመሃር ኮይና ትምህርቲ ከተውፍር ኮይና ካብኡ መፂኣ ቆልዓ፣ እቲ ገዛ ኩሉ ናብኣ ክፅዕፃዕ ኣይክእልን እዩ። ከምኡ እንተኮይኑ ክፀንሑ ኣለዎም። ቆልዓ ተመፂኡ ናይ ክልቴኻ ደገፍ እዩ። ደገፍ ብደይ ሰብኣይ ደሓን ክመሃር ክኽእል እዩ ዝበሃል ነገር የለን። ወዲ እውን ድሕር ሓዳር ገይሩ ከብል ይኽእል እዩ። ሰበይቱ ጥራይ ኣይኮነትን ተዕብዮም እቶም ቆልዑ። ንሱ እውን እጃሙ ከበርክት ስለ ዘለዎ ንሱ እውን ክሓስበሉ ኣለዎ። ተባዕታይ እውን ድሕር ደኣ ክመሃር ደልዩ ኮይኑ ንፅናሕ ዓመት፣ 2 ዓመት፣ 3 ዓመት እሞ ንፅናሕ፣ ብድሕሪኡ ቆልዓና ንወለድ ኢሎም ክልቲኦም እዮም ሰብ ሓዳር ዘለዉ ንሳቶም እዮም ዝትዩ እምበር፣ ወለድኻ ኣብዚ ዓዲ ስለ ዘለዉ ገዲዶምኻ ክትምርዖ፣ ብደይ መደብካ ክትምርዖ፣ ኣጋጣሚ ጠኒሰ ስለ ዝኾንኩ ሓዳር ክገብር ኣለኒ ኢልካ ክትምርዖ ሃንደበት ፅቡቅ ኣይመስለንን። ግን ውልቃዊ ምርጫ እዩ። ሓፈሻዊ ነገር ኢና ንዛረበሉ ዘለና እምበር። ያ፣ እሱ ደኣ ውልቃዊ ምርጫ እዩ፣ ግን ኣብ ሓፈሻዊ ማለት እዩ እምበር፣ ያ፣ ያ። ፅቡቅ ኣላ። ያ። ካብኡ ውፅእ ከይበልና፣ ኣብዚ ኣለዉ ሕጂ ንኣብነት ስድራ ቤትና ወላ እውን ደቆም ኣብዚ ዘለና ፕሮሰስ ንዝፅበዩ ናይ ገለ ሕጂ ቀልጢፉ ዝሰልጠካ ኣፍልጦ እንተለኪ ማለት እዩ። ናይ ገለ ከዓ ኣለዉ ዝድንጊ ብዛዕባ እዚ ኣፍልጦ እንተለኪ ብዙሕ ሰብ ኤርትራዊ ዝጭነቕ ብዛዕባ ፕሮሰስ ማለት እዩ ብሓፈሻ። በዚ ኣድቫይስ ትብል። እወ፣ እዛ ናይ ፕሮሰስ ሓቲትክኒ ፀኒሕኪ፣ ብመሰረቱ ንመን ቀልጢፉ ይሰልጦ፣ ንመን ምስላጥ ኣብዮ፣ ንመን ደንጉዩ ይሰልጦ፣ እሱ ጥልቕ ኢለ ክዛረብ ኣይክእልን እየ። ምክንያቱ ኣለዎ ምክንያት። ገለ ገለ በላሾ፣ ገለ ገለ ትድበሉኻ ስለ ዘይተምፅኣሎም ኣይሰልጠካን። እሱ ተፈላለየ፣ እቲ በዓል ጉዳይ ሒዝዎ ዘሎ፣ እቲ በዓል ጠርናፊ ዘካይድ ዘሎ ሰብን እቶም ትሕግዝዎ ዘለውን እዮም ከዓ ዝያዳ ዝፈልጥዎ። ግን ብዙሕ ፀቕጢ ፈጢሩ ከም ዘሎ ግን ርዱእ ነገር እዩ። ምክንያቱ ብፍላይ እቶም መንእሰያት ትሕቲ ዕድመ ኮንኩም መፃኹም ኣብዚ ስድራና ከነምፅእ ኢልኩም ዝጀመርኩሞ ፕሮሰስ ብዙሕ ሰብ እኳ ኣትሎ እንድዩ፣ መጨረሻ ዓመታት ደይሰልጦም ከዓ ኣለዉ። ሕጂ እቲ መጀመርያ ክንገብሮ ዘለና ዋላ ኣብዚ ሰዓት እዚ ዘይሰለጦም ዘለዉ ሰባት እንድሕር ሃልዮም ኮይኖም ቀለል እንዲ ክትዛረብ፣ ንስኻ ዝከኣለካ ጥራይ ኢኻ ትገብር። ካብ መጀመርያ ክትሓትት ከለኻ፣ ክዛረቡኻ ከለዉ እንታይ ይብሉኒ ኣለዉ፣ እንታይ እዮም ኣምፅእ ዝብሉኒ ዘለዉ፣ ኣብ እንታይ በፂሑ ኣሎ ክትከታተሎም ኣለካ። ጥራይ ዝበሉኻ ከተምፅኣሎም ተደይክልካ ካብ መልሲ ትህቦም። ከምኡ ጥራይ ክብል ዝኽእል እምበር፣ እንታይ ይሓትዎም፣ እንታይ የብልዎም ኩሉ ሓደ ስለ ዘይኮነ ፀገም እዩ። እቲ ንዓና ጭንቀት ዝፈጥረልና ዘሎ ግን ነቲ ክተምፅኦ ሓሲብካ ዘለኻ ሰብ ኣብ ኢትዮጵያ ድዩ ዘሎ፣ ኣብ ኤርትራ ድዩ ዘሎ፣ ኣብ ሱዳን ድዩ ዘሎ፣ ኣብ እስራኤል ድዩ ዘሎ ብዘየገድስ ከምፃእካ እየ ከምዚ ኢሎምኒ ኣለዉ ኢልካ ውድእ ጌርካ ክትነግሮ የብልካ። ክፍትን እየ፣ ከምዚ ኢሎምኒ ኣለዉ ክፍትን እየ፣ ይፅዕር ኣለኹ፣ ከምዝን ከምዝን ግን ካብ መጀመርያ ሒዝካ ርዱእ ጌርካ ከምዝን ከምዝን ግን ኢሎምኒ ኣለዉ፣ የድልየኒ፣ ከነምፅእ ንኽእል ዲና፣ ከምዚ ከምዚ ክኸውን ኣሎ፣ ይህን ምሂን ብዙሕ ፀገማት ትሪኦ ኢኻ። በቲ ብዚ ዝብሎታቶም ካልእ ብንዮ እንድሕር ተሓቲቶም ዝብልዎ ካልእ፣ እሱ እውን ሓደ ካብ ሽግራት ኮይኑ ኣሎ። ምድላው ማለት እዩ። ምፍታን ዓቕምኻ ምርድዳእ ክትፍትን ምዃንካ ብክልተ ሳይድ፣ እቲ ኣምፃእን እቲ ጠርናፍን እቲ ጥርናፍን ዘሎ ክትረዳዳእ ኣለካ። እቲ ትገብሮ ኩሉ ክመሳሰል ኣለዎ። ካብ ዓቕምኻ ንላዕሊ ተኮይኑ ግን ተጨኒቕካ እሞ ናበይ ኢኻ ከተብል? እቲ ዝኸበደ ኣብ መንጎ ስድራ ቤት እዩ ኮይኑ ዘሎ። ብፍላይ ኣብ ሰብኣይን ሰበይትን ምስ ደቆም፣ ዝወለድዎም ደቆም ከለዉ ከቢዱ ኣሎ እቲ ኩነታት ካብ ቅድም። ብዙሕ ጭንቀት ኣለዎ ሰብ። ኣብኡ ኣቲኻ ግን ጥርቕ ኢልካሲ፣ ያ፣ እቲ ክመፅእ፣ ክሰልጠካ ዝብሎ ነገር እዩ ዝሰልጥ እምበር፣ እንድሕር ዘይሰለጠሲ ኢድካ ከይሃብካ ጥራይ በትን በትን ክትፍትን ኣለካ። ንፋዕ ጠበቓታት ክትደሊ ኣለካ። እቲ መንግስቲ ሆላንድ ዝሃበካ መልሲ እንድሕር ደይዓገበካ ግን፣ ሙሉእ ያ፣ እዚ መልሱ ኢልካ ክትድምድሞ ኣይትኽእልን። ክትድምድሞ ኣይትኽእልን ኢኻ። እዚ ፀገም ኮይኑ ዘሎ እምበር ብዙሕ ሰብ ሽግር ኣሎ ያ። ያ፣ ብጣዕሚ ሽግር ኣሎ። ኣምላኽ ኣብ ዝበሎ እዩ ዝኸውን። ኤንድ ከዓ ኣብዚ ዓዲ ኣብ 2014፣ 2005 ብዙሓት ኤርትራውያን መፂና። ንስኺ ከም ትርጅማን ሕጂ ብዙሕ ግዜ ይድወለክ ዶ ወይስ ከመይ ኣሎ እቲ ኤርትራዊ ኣብ ቋንቋ ትብሊ? ምስቲ ናይ ሽዑ እዋን ምስዚ ሕጂ ዘለዎ ማለት እዩ። ከም ኣተርጓሚት እኳ ኣነ፣ ሓደ ካብቶም ኣተርጓሚት ብዙሕ ብቴሌፎን ዘይሰርሕ ኣተርጓሚት እየ። መብዛሕትኡ ግዜ ብኣካል ኢና ንኸይድ፣ ኣብ ማዓስከራት፣ ኣብ ኢንተርቪዋት፣ ዳርጋ መዓልታዊ ካብ ገዛ ወፂአ ስለ ዝሰርሕ፣ እቲ ኣትዩ ዝፀንሐ ሰብ ከመይ ይኸይድ ኣሎ ፅቡቅ ክትሪኦ ይኸብድ እዩ ቁሩብ። ሕጂ እዛ ኮሮና ምስ መፀት ግን ገዛ ኮፍ ኢልና ነርና። መጀመርያ ጠጠው ኢሉ ነይሩ እቲ ስራሕ ኩሉ፣ ክሰርሖ ምስ ጀመሩ ግን ሕጂ ዝያዳ ካብቲ ቅድሚ ሕጂ ዝነበረ ዝረኣኽዎ ኣሎ። እቲ መንእሰይ ደሓን እዩ፣ ዘርገፍገፍ እንዳበለ ኣብቲ ትምህርትን ሞያን እንዳኣሉ ኩሉ ፅቡቅ ደይከይድ እምበር እቲ ቋንቋ ይሕዞ እዩ ብመጠኑ። ፀገም ኮይኑ ዘሎ ሕጂ እዞም ዕብይ ዝበልና ማእኸላይ ዕድመ ዝመፅእ ሰብ እሞ ከዓ ትምህርቲ ደይፀንሖ፣ ብፍላይ፣ መሃይምነት ደየጥፍእ ሰብ ኣብዚ ዓዲ ከቢድ እዩ። እዎ፣ ብጣዕሚ። ሕጂ፣ ንሱ ኩሉ ሻዕ ኣተርጓማይ ክደሊ፣ ኣተርጓማይ ክደሊ፣ ክንደይ፣ ተተርጉመሎም ምሽ ሽዑኡ፣ ክንደይ ዓመት ጌርኩም ኣብዚ ዓዲ ክብሎም ከለዎ፣ 5 ዓመት፣ 4 ዓመት፣ 6 ዓመት ክብሎም ከለካ ሽዑኡ ይርዳእካ እቲ ፀገም ስጋዕ ክንደይ ከም ዝኾነ። እዚኣቶም እንድሕር ትምህርቲ ደይፀንሓካ፣ እሞ ከዓ ሓንጎልካ እንድሕር ብሽግር መሊኡ ፀኒሑ እሞ፣ እሞ ከዓ ኣብዚ ኮንካ ናይ ጥርናፈ ዲኻ ትብል ዘለኻ፣ ናይ ስድራኻ ዲኻ ትሓስብ ዘለኻ ሲ፣ እቲ ትምህርቲ ክርዳእካ እውን ፀገም እዩ። ስለዚ፣ ብዙሓት፣ መንእሰያት ደሓን እዮም፣ ኣብ ቋንቋ ቀልጢፎም ይሕዝዎ እዮም። ብፍላይ ደቂ ኣንስትዮ፣ ተመርዕየን ሓዳር ገይረን ፀኒሐን ወይ ከዓ መሃይም ዝፀንሑ ዓበይቲ ሰባት ግን ከቢድ ኣሎ እቲ ያ፣ ይኸብደካ እዩ። ይኸብድ እያ። ሓፈሻዊ ቋንቋ ከቢድ እንድዩ፣ ግን ምፍታን። ብዙሓት ኤርትራውያን ኣለዉ ኣብዚ ኣንደር ስትረስ ዝገብሩ፣ ነብሶም መሕልፉ ገለ። ዝኾነ ነገር እንድሕር ደሊኻ ሕጂ ናብዚ ኣነ ክሕገዝ ተደልየ፣ ዳፈ ቪኤን ወይ ከዓ ዳፈ ሜንተ ኢና ንኸይድ። ዝኾነ ሓገዝ ተደሊኻ ድዩ ወይ እውን ኣብ ዝኾነ ስትረስ ኣብ ትገብረሉ ከይድካ ተማኽረሉ፣ ዝኾነ ሓገዝ ማለት እዩ። ከም ኤርትራ እንተሊኻስ እንታይ ኣሎ እቲ ንሕና ንፈልጦስ ቪቪኤንን ከመይንተን ጥራይ እዩ። እወ፣ እዚ ትብልዮ ዘለኺ ኣንደር ኤጅ ጥራይ ዘይኮነ ብዙሕ ሰብ ዋላ ማእኸላይ ዕድመ ዝኾነ ብፍላይ ስድርኡ ክጥርንፍ ዝደለየ ምዃን ዝኣበዮ፣ ጥዕና ዘይብሉ ሰብ እውን ኣሎ። መብዛሕትኡ ግዜ ትሕቲ ዕድመ ክጭነቑ ትሪኦም። ቪቪኤን ስደተኛታት ማሕበር ኔዘርላንድ ማለት እዩ። ጥራይ፣ መስርሕ እንድሕር ሃልዩካ እቲ መጀመርያ ግዜ ወይ ኣብ ማዓስከር ከለኻ ወይ መጀመርያ መንበሪ ፍቓድ ሂቦምኻ ገዛ ስጋዕ ትወሃብ፣ 8 ወርሒ፣ ኣብ ገሊኡ ዓመት፣ ዓመትን ፈረቓን እዮም ዝሕግዙኻ። ብድሕሪኡ ቋንቋ ክኢልካ፣ ቁሩብ እቲ ባህሊ ለሚድካ፣ ባዕልኻ ክትቅፅል ኢሎም ስለ ዝፅበዩ፣ ኩሉ ሻዕ ክሕግዙኻ ኣይክእሉን እዮም። ኣብዛ ዓዲ ብዛዕባ ስነ ኣእምራዊ ይኹን ስነ ኣካላዊ ጥዕናኻ ምስ ጎድለካ፣ ጭንቀት ማለት ከዓ ስነ ኣእምራዊ ፀገም እዩ ማለት እዩ። ፀቕጢ ገብረልካ ኣሎ፣ ወይ ምስ ሃይሳዕት ኢኻ ትኸይድ፣ ናይ ገዛ ሓኪም። ዝኾነ ሰብ ሆላንድ ከም ንፈልጦ ምስ መፀ ገዛ ምስ ተዋሃበ፣ ዋላ ኣብ ማዓስከር ከሎ እውን ሓኪም ኣሎ፣ ግን ገዛ ምስ ተዋሃበ ናትካ ትምዝገቦ፣ ሃይሳዕት ኣለካ። እዚ ናይ ገዛ ሓኪም እዚ፣ ከም ኖርማል ሓኪም ኣይኮነን፣ ናይ ኩሉ እዩ። ተማኽሮ ትኽእል፣ ምኽሪ ትሓቶ፣ ፀገምካ ትነግረሉ። ሕጂ ንስኻ ኣነ ጥዕናይ ፅቡቅ ኣይስምዓንን ዘሎ፣ ፀቕጢ ገብረለይ ኣሎ፣ ይጭነቕ፣ ፅቡቅ ኣይድቅስን፣ ይብህርር፣ ከምዚ ኸውን ኣለኹ ኢልካ እንድሕር ንዕኡ ከይድካዮ፣ ንሱ ዝሓተካ ሕቶታት ኣሎ። ናይ ብሓቂ ጭንቀት ኣለካ ድዩ የብልካን ንምፍላጥ ክሓተካ ወይ ክትሓተካ፣ ጓል ክትኸውን ትኽእል፣ ሰብኣይ ክኸውን ይኽእል። ግን ሓደ መዓልቲ ከይደ ነጊረዮ እየ፣ ኦሮማይ ወላ ሓንቲ ይሃበንን ወይ ከዓ ጌጋ ፈውሲ ይሂብኒ ኢልካ ግን ኢድካ ክትህብ የብልካ። እንድሕር ብመጀመርያ ነብስና ሕማቕ ከም ዘለና ንፈልጣ ንሕና ኢና። ባዕልኻ እንድሕር ሕማቕ ከም ዘለኻ ፈሊጥካ ሓኪም ከይድካ ፀገም ኣለኒ ኢልካ ክትዛረብ ኣብኡ ፀገም ኣለና ኤርትራውያን መስለኒ። ሽግር ኣለኒ ኢልካ እሞ ከዓ ንኻልእ ሰብ ከይድካ ቆፀራ ሒዝካ እዚ ናይ ፃዓዱ ባህርያት እዩ ኮይኑ ዘሎ። ኣብዚ ዓዲ ግን እሱ ጥራይ እዩ። ምክንያቱ ኣብ ዓድና ምስ ጎረቤት ኪድ ኢልካ ዕሊልካ ምስ ሓውኻ ተባኢስካ ይነፍሰልካ እዩ። ኣብዚ ግን የብልካን ከምኡ። ስለዚ እታ መንገዲ እንታይ እያ? ምስ ሃይሳርክስ። እስኻ ባዕልኻ ኣብ ከምኡ ደይ ባዕልኻ ቆፀራ ሒዝካ ሓግዙኒ ኣብ ደይ ትብለሉ ደረጃ ምስ ትህሉ ድማ ከባቢኻ ዘሎ ሰብ ክሕግዘካ ክኽእል ኣለዎ። ዓርክኻ ድዩ፣ ዘመድካ ድዩ፣ ደቂ ኣብቲ ትቕመጡ ዘለኻ ከተማ ድቕመጡ ድዮም? ዋ፣ ክስቶ ወይ ክስቶ ከምዚ ከም ጥዕይቲ ነይራ፣ ሕጂ ደኣ እንታይ ኮይና ከም ትኸውን ኣላ? እንታይ ትኸውን ኣላ ኢልካ ከዓ ምሕታት። ሒዝካዮ ንሓኪም ከይድካ እውን ቆፀራ ክትሕዘሉ ትኽእል ኢኻ። ንሱ ሽዑ መርመራ ገይሩ ናይ ብሓቂ ጭንቀት ከም ዘለካ ምስ ኣረጋገፀ ሓኪም ባዕሉ መደቀሲ ክህበካ ክእል እዩ ወይ ገለ፣ እሱ ግን መፍትሒ ኣይኮነን። ኣለዉ ስነ ልቦናዊ ፍወሳ ዝገብሩ ኣለዉ። ሳይካትሪስት፣ ፕሲኮሎግን ፕሲኪያትርን ዝበሃል በዛ ዓዲ ናብኡ የመሓላልፈካ። ግን እቲ ሃይስኣርክስ፣ እቲ ናይ ገዛ ሓኪም መእተዊ እዩ፣ ባብ እዩ እሱ። ዘለካ ፀገም ምስ ሃይስኣርክስ ኢኻ ክትዘራረበሉ። ካብኡ እንታይ እዩ ፀገምካ? ኣካላዊ ተኮይኑ ሆስፒታል ከይድካ ምርመራ፣ ናይ ደም ምርመራ ድዩ፣ ናይ ኣዕፅምቲ ምርመራ ድዩ፣ ካልእ ምርመራ ጌርካ ፀገምካ ክፍለጥ። ጋስትራይት ድያ፣ ካልእ ሕማም ድዩ ይፍለጥ። ኣእምራዊ ፀቕጢ ተኮይኑ ግን እንታይ እዩ ከምኡ ዝገብረካ ዘሎ ክትዘራረብ ምእንቲ፣ ምክንያቱ እቲ ሃይስኣርክስ ንዓኻ ከዘራርበካ ብዛዕባኡ እኹል ግዜ የብሉን፣ የመሓላልፈካ። ከመሓላልፈካ ተኮይኑ ግን ንስኻ ፍቓደኛ ክትከውን ኣለካ። ከመሓላልፈካ እየ፣ ኣብ ከምዚ ክሰደካ እየ ክብለካ ከሎ ሃይስኣርክስ ኣብዚ ዓዲ እንታይ ንርኢ? ኣነ ዝፈልጦ ክነግረኪ፣ ኣብ ከምኡታት ይሳተፍ እየ። ዋ፣ ሓሚመ ኢለኩም እምበር ክዛረብ መዓስ ኢለኩም? ሕና እንታይ ኢና ከምኡ ንብል ዘለና መስለኪ? ስለ ዘይንፈልጦ። ኣብ ዓድና ስለ ዘየለ ዘጋባብ እዚ ብብዝሒ። ኣብዚ ዓዲ ከዓኒ እቲ ናይ ውሽጥኻ ደቐልወካ ዘሎ ሽግራት፣ ሓንጎልካ ዘናውፀካ ዘሎ ተዘራሪብካ ምስ ወፀልካ፣ ምስ ተተፈሰልካ ክትሓዊ ምዃንካ እዮም ዝሕብሩኻ። ሕጂ መብዛሕትኡ ሰብ እንታይ ይብል? ሓንቲ መዓልቲ ወይ ኖ ኣይከይድን ይብሉ፣ ወይ ሓንሳእ ምስ ከዱ የቋርፅዎ ከይወድኡ። ብፍላይ እንድሕር ናይ ብሓቂ ናይ ሕማቕ መንገዲ ጉዕዞ መፂኻ ምብህራር፣ ምጭናቕ፣ ድቃስ ምስኣን ተሊኳ ግን ናብቲ ናይ ቀደም ነበረ ኩነታት መሊሶም እቲ ዘለካ ጭንቀት ተረዲኦም እንታይ ከም ክትገብር ከም ዘለካ ይተሓጋገዙኻ ስለ ዝኾነ እቲ ሃይስኣርክስ ዝሃበካ ምኽሪ ምፍታኑ ጥራይ ዘይኮነ ከዓ ብልብኻ ዋ ኣነ ሓሚመ እንደ ዘለኹ፣ ሕማቕ እንደ ዘለኹ፣ ከምዚ ኢለ ህይወተይ ክምራሕ ኣይክእልን እየ። ስለዚ እቲ ሓኪም ዘለኒ ክሰማዕ ኣለኒ፣ ክፍትኖ ኣለኒ ኢልካ ናይ ብሓቂ ከዓ ክትፅዕር ኣለካ። ውርድ ኢሎም መፂኦም ነቶም ክሕውዩኻ ኣይክእሉን እዮም። ያ፣ ኣድቫይስ ክህቡኻ እዮም። ጥራይ ኣድቫይስ ዘይኮነ ክትተሓባበሮም ክሓቱኻ እዮም። ሳይኮሎጂ እንድሕር፣ ፕሲኮሎጂ እንድሕር ኮፍ ኢሉ ንዓይ ሓቲቱኒ፣ እቲ ሓቂ ዝስምዓኒ እንድሕር ዘይነገርክዎ ክፍወሰኒ ይክእልኒ። ክነፍሰለይ ዝኽእል እቲ ናይ ብሓቂ ውሽጠይ ዘሎ እንድሕር ኣውፂኡ እዩ ጥራይ። ሕጂ እዚ ኣብ ኤርትራውያን ኣብ ባህልና ስለ ዘይፀንሐ፣ ያ ሓግዙኒ ክንብል ስለ ልምዲ ዘይብልና፣ እቲ ኣእምራዊ ፀገም ከዓ ኣብ ሃገርና ብዙሕ ስለ ዘየለ ኣብዚ ከቢድ ኣሎ፣ ከቢድ ኣሎ። ያ፣ ብፍላይ ኣብ መንእሰያት ዋላ ኣብ ዓበይቲ ዝገደደ ያ፣ ዋላ ኣብ ዓበይቲ። ያ፣ ፅቡቅ ኣለኻ ማማ ብርሃን። ንሕና ዋላ ዝኾነ ነገር እንድሕር ኣጋጢሙና ናብ ፌቢኤን ጥራይ ኢና ንድውል። ካልእ ኣይንፈልጥን ኢና። ካልእ ምግብታት ዘለዎ ኣይመስለናን። ኣብዚ ዓዲ ኸ ናይ ኤርትራውያን ኮሚኒቲ ኣሎ ዶ? እንታይ ዝገበሩ ነገር ኣሎ? እንተሎ ኸ እንታይ ዝገበሩ ነገር ኣሎ? ወላ እንተዘየሎ ኸ እንታይ ክንገብር ንኽእል ንሕና ከም መንእሰያት? እወ፣ ኮሚኒቲ ክትብል ከለኻ፣ ከምዚ ነንሕድካ ምርኻብ ማለት እንድዩ? ወይ ገለ ፀገም ድሕር ኣጓኒፎ ክፋል ወዲ ዓድኻ ድዩ፣ መሓዛኻ ክተመልክተሉ ትኽእል ወይ ሓገዝ ክትረኽበሉ ትኽእል ክበሃል እንተኮይኑ፣ ብመሰረቱ፣ ብሃገር ደረጃ ኮሚኒቲ ክኸውን ክቐውም ኣገዳሲ እንድዩ ኣሎ ከዓ መስለኒ። ገና ግን ኣብቲ ብግቡእ ስርሑ ኣይጀመረን። ግን እቲ ቀንዲ ነገር እንታይ እዩ ፅቡቕ፣ ኣብ ገለ ገለ ከተማታት ትሪኦ ኢኻ። ኣብዛ ዘለናዮ ቦታ ሕጂ እንድሕር 20 30፣ ኣብዛ ዘለናዮ ከተማ 20 30 ኤርትራውያን ኣልዮም ኮይኖም ነንሕድሕዶም መንእሰያት ተኮይኖም ንኣብነት ኣብ ኩዕሾ ድዩ ኣብ ስፖርት ድዩ ቀዳመ ሰንበት፣ መሓዛኻ ጥራይ ዘይኮነ ዓርክኻ ዘይኮነሲ ዋላ ዓርኪ ዘይብሉ መሓዛ ዘይብሉ እውን ክህሉ ስለ ዝኽእል፣ ናይ ኤርትራውያን እንዶ ንፃወት ኢልካ እቶም ትሰማማዕ ትሰማማዕ ዘበልካ እንድሕር ትራኸብ ኮንካ፣ ሓደ ግዜ ኣብ ሰሙን ድዩ ሓደ ግዜ ኣብ ክልተ ቅነ ድዩ ዋላ ክልተ ግዜ ኣብ ሰሙን ድዩ እንድሕር ትራኸብ ኮንካ ብመደብ ኣብ ሕማቕ መንገዲ ኣንፈት ከይትሕዝ ከማን ይሕግዘካ እዩ። ምኽንያቱ ምስ ደቂ ዓድኻ ብቋንቋኻ ትዛረብ፣ ምናልባት ሓንሳእ ኮንካ ምግቢ ትበልዕ ትኸውን፣ ኩዕሾ ትፃወት፣ ትዘናጋዕ። ኣብቲ ስራሕን ትምህርትን ቀኒኻ ከምኡ ክትርአ። ኣነ ዝነበርኩዎ ቀደም ከተማ ንኣብነት፣ ንእሽተይ ከለኹ ካብቶም ምስ ስድራ ቤት ንፀዓዱ ቅመጥ ስለ ዝነበርኩ፣ ካብኡ ምስ ወፃኹ፣ ዋላ ኣብኡ ከለኹ፣ ኣብቶም ናይ ኤርትራውያን ከይደ ምስኦም ቡን ክሰቲ ከለኹ፣ ከዕልል ከለኹ፣ ብቋንቋ ገይረ ክዛረብ ከለኹ ደስ ይብለኒ፣ ከምዚ ዓደይ ዘለኹ። ሕጂ እቲ ዘጨንቐና ዘሎ ሽግራት ኣብ ሓንጎልና ኮይኑ ዘናውፀና ዘሎ ሽዑ ይወፀልካ እዩ። ግን እሱ ኩሉ ይረኽቦን እዩ። ኣብ ገለገለ ከተማታት ወይ ገጠራትን ኤርትራውያን ዘይብሉ ቦታ እውን ኣሎ። እዋ። መብዛሕትኡ ሰብ ሕጂ ቤተሰብ ተልዩካ ቀዳመ ሰንበት እንዳገሽካ፣ መሓዛ ተልዩካ እንዳዕለልካ ኢኻ ትገብሮ። እቲ ዝበለፀ ግን ኣብ ዘለኻዮ ከባቢ ምስ ደቂ ዓድኻ፣ እንተተኻኢሉ መንእሰያት ትኾንካ ምስ መንእሰያት፣ ሰብ ሓዳር ትኾንካ ነንሕድሕድካ ከም ዕቁብ ድዩ ከም ማሕበር ድዩ ምሳሌ ጌርካ በብተራ እንዳኾንካ እንድሕር ትዕልልን ትዘራረብን ኮንካ ብመጠኑ እቲ ፀገማት ክሸላሸል ይኽእል እዩ። ካብኡ ሕልፍ ኢሉ እንድሕር ሰብ ናይ ብሓቂ ሓሚሙ ግን ነንሕድሕድና ክንተሓላሎ ኣለና። እዋ ክስቶ ኣይንሪኦን ኣለና፣ ክስቶ ኣይንሪኣን ኣለና፣ እንታይ ኮይና ደኣ ትሕወሰና ነይራ ጠፊኣ ወይ ደሓን ድያ ንሕተታ፣ መን ንስኻ ንስኺ ደውሉላ ኢልካ ከዓ ሓላፍነት ክንስከም ነንሕድሕድና ኣገዳሲ እዩ እምበር፣ እዚ ሓንቲ ክብላ ዝደሊ ኣገዳሲት ነገር ኣላ። ኣነ ኣብ ተመክሮ ዘሕለፍኳ፣ ኣነ ጥራይ ዘይኮንኩ ብዙሕ ሰብ የሕልፋ እዩ። ንዓኻትኩም ከዓ ነዞም መንእሰያት ዋላ ነዞም ሓደሽቲ ትመፁ ዘለኹም መንእሰያት ኣይትኹኑ፣ ኣብዚ ዓዲ ዝምልከተኩም ስለ ዝኾነ እሱ እንታይ እዩ፣ ሓደ ሰብ፣ ካብ ካልእ ሃገሩ፣ ካብ ሃገሩ፣ ካብ ዓዱ ተሰዲዱ እዩ ዝመፅእ ዘሎ። እቲ ኣብ ሃገርካ ዝነበረካ ሰራውር ምሒኻ መንቂርካ ሓድሽ ኢኻ፣ ሓድሽ ሰራውር ኢኻ ኣብዚ ዓዲ ክትተክል ትፈትን ዘለኻ። ተመንቂሩ ከማን ኣብ መንገዲ ንፋስ ወቂዕዎ እዩ፣ በብዓዱ እንዳገበረ መፂኡ ኣብዚ እንደገና እቲ ዝነበርካዮ ሰብ ክትከውን ኢኻ ትፍትን ዘለኻ። ስለዚ ሓደሽቲ ሰባት ክትላለ ናይ ግድን እዩ። ሓውኻ ምሳኻ የለን፣ ኣዴኻ ምሳኻ የላን፣ ኣቦኻ ምሳኻ የለን። ስለዚ ትላለ ማለት እዩ። ግን ምስ ተላለኻ ዝሰማማዓካ ሰብ ክትረክብ ከዓ ፀገም እዩ። ኩሉ ሰብ ኣይኮነን ተላለኻዮ፣ ዝሰማማዓካ። መንገዱ ሓደ ወይ ዝተፈላለየ ሽግራት ክህሉ ይኽእል እዩ። ዋላ ዝሰማማዓካ ሰብ ምስ ረኸብካ ግን ዝገርመኪ ስጋዕ ኣብዚ ዓዲ፣ 3 4 ዓመታት ወቕቲ ኣሎ ቅልውላው ዝገብረልካ። መጀመርያ መፅየ ፅቡቅ ዓዲልካ ትሕጎስ፣ ትሕጎስ። ትመሃር እየ፣ እዚ ክገብር እየ፣ እዚ ክገብር እየ ትህንጠ። ሕጂ ይበዝሓካ ከማን እዩ። እቲ ፅቡቅ መንገዲ ዝኸይድ ዘሎ ኢና ዝብለና፣ እቲ ኣንፈቱ ዝሰሓተ ስሒቱ እንድዩ። ፅቡቅ ዝኸይድ ዘሎ ሰብ ግን ፅቡቅ ክኸይድ ፀኒሑ ሽዑ ኣብ መንጎ፣ ዋ፣ እንታይ ይገብር ኣለኹ እዚ? ትሓተሉ ግዜስ ይመፅእ እዩ። ዋ፣ ክንድዚ ዓመት ገይረ ኣለኹ፣ እንታይ እንታይ ገይረ ኣለኹ ስጋዕ ሕጂ? እዚ ፅቡቅ ኣይከደለይን። ከምዚ ስድራይ ፅቡቅ ኣይሕግዝን እየ ዘለኹ። ኩነታት ዓድና ከዓ ክንርስዕ የብልናን። ያ። ብኩነታት ዓዱ ደይቅሎ ሰብ ከዓ የለን ኣብዚ ዓዲ። ስድራኻ እንድሕር ካባኻ ዝፅበዩ ኮይኖም፣ ሓውኻ ወተሃደራዊ ኣገልግሎት ክኸይድ እንድሕር ትሽገር ኮንካ፣ ኣዴኻ እንድሕር ሓሚማ መሐከሚ ዘይትረክብ ኮይና፣ እዚ እውን ይቐልበልና እዩ። ግን ኣብ ዝተወሰነ ወቕቲ፣ ልክዕ ከምዚ መጀመርያ ሰብ ሓዳር ተመሪዖም፣ ፅቡቅ ክሰማምዑ ዘለዎም፣ ክፈላለጡ ክላለዩ ዘለዎም፣ ንሕና ከዓ ነዚ መፂናዮ ዘለና ሓድሽ ሃገር ስጋዕ እሰይ ኢልና ንቕበሎ፣ ፅቡቅ ግደ ዝሰማምዓና ቅልውላው ይፈጥረልና እዩ። ሽዑ ንዕኡ እንድሕር ሰጊርካዮ ብድሕሪኡ ተረዲኡካ ኣሎ እቲ ከባቢ፣ ቋንቋ ክኢልካ ኣለኻ ቁሩብ ማለት እዩ፣ ስራሕ ጀሚርካ ትኸውን፣ ተለማሚድካዮ ኣለኻ። ተለማሚድካዮ ኣለኻ። ካብኡ ጥዕናኻ እንዳተረጋግአ ክኸይድ ይኽእል እዩ። ስለዚ ሓደ ሰብ እንድሕር ሕማቕ ተሰሚዕዎ ጥዕንኡ፣ ቅልውላው እንድሕር ጀሚርዎ፣ ፀቕጢ ክገብረሉ ተጀሚሩ፣ ነገራት ነዞም ዓዲ ሓደ ሓደ ግዜ ዝፀልኦ እዚ ዓዲ ከማን። እወ። እንታይ እዮም እዞም ዓዲ እዚኦም? እንታይ እዩ ነቲ ባህሊ ዝፀልኦ፣ ነቲ ቋንቋ ዝፀልኦ፣ ነቶም ሰባት እንታይ ገይሮምና? ወላ ሓንቲ። ሓቂፎምና፣ ተቐቢሎምና፣ ንዑ እንኩ ገዛ፣ ንዑ ነቶም ተቐበሉና ማለት እዩ እምበር ክንደይ ዝሕልፉ ኣለዉ። ግን ዳርጋ ዝኾነ ሰብ ደሕልፎ ቅልውላው ወቕቲ ከም ዘሎ እዚ ክፈልጥ ኣለና። ንሱ ምስ ሰገርካዮ ሽዑ፣ ዋ፣ እንታይ ኮይነ ነይረ ኢልካ ክትሓስብ ትኽእል ኢኻ። ኣብቲ ሽዑ ከምኡ ከለካ፣ ኣብቲ ቅልውላው ተሊኻ ግን ንዓኻ ኣይፈልጠካን እዩ። ስለዚ ነንሕድሕድና ከምኡ ክንርኢ ከለና ከዓኒ ንተሓላለ፣ ንደጋገፍ እምበር፣ ዘይዓድኻ ደኣኒ፣ ከቢድ እዩ። እንኳን ዶ ኣብዚ ዓድኻ መፂኻሲ፣ ኣነ ከም ዝበልኩ ከዓ እንተወይ ነዊሕ እየ ገይረ ኣብዚ ዓዲ። ክልተ ሰለስተ ግዜ፣ ኣርባዕተ ግዜ ይኸውን ዓዲ ከይደ ነይረ ቅድሚ ነዊሕ ግዜ። ዝገርመኪ ዋላ ምስ ተመለስካ ኣብቲ ዓድና እዩ ቅልውላው ዝኾነካ። ምስ ከድካስ፣ ዋ፣ ዓደይ መፅየ ኣለኹ ኢልካ ሕጉስጉስ ትብል። ያ። ድሓር እቲ ሰብ ምስ ረኣኻዮ፣ እቲ ኣተሓሳስብኡ ጓንነት ይስምዓካ ንዓኻ። ንስኻ ዋይ እዚኣቶም ከዓ ናይ ደገ መፂኦም ይብሉኻ። ሕጂ ዋ ኣነ ኣብቲ ዓዲ ዝነበርኩዎ ሓዲግ፣ ኣብዚ ዓደይ መፂኻ ሓዲግ፣ ቋንቋ እንዳኸኣልካ ኩሉ እንዳተረዳእካ ሰብ እዮ። ኣነሲ ባህለ ዓቂበ እየ ዝኸይድ ዘለኹ። ኣነ ዓይቶም ተሰምዓኒ ሲ ደቀይ ከ እንታይ ደኣ ክስምዖም እዩ ዳሕራይ ኣብዚ ዓዲ ዝዓበዩ። ስለዚ ኩሉ ሻዕ ካብቲ ዝነበርካዮ ቦታ እንድሕር ግልል ኢልካ እንኳን ዶ ደይ ዓድኻ ደይትፈልጦ ባህልን ልምድን ቋንቋን መፂኻ ሲ ንዓድኻ ወይ ናብ ሕብረተሰብካ ምስ ተመለስካ ከማን ከም ፀገማት ከም ዘሎ ካብ ሕጂ ትሒዝና ንፈልጥ ኣለና። ደቅካ ሒዝኪ ንኤርትራ ትኸዲ ከምኡ ክትብሊ ዝፀናሕኪ እንታይ ፍልልይ ኣለዎ? ማለት ካብዚ ፍልልይ ኣብዚ ተወሊዱ ዝዓበየን ኣብ ኤርትራ ተወሊዱ ዝዓበየን ሲ እንታይ ፍልልይ ኣለዎ? እንታይ ከ ይስምዖም ንዕኦም ብዛዕባ ሃገሮም? ደቀይ ንኣሽቱ ከለዉ ቀደም ኢሉ ወስዶም ነይሩ እምበር ሎሚ ክንደይ ገና ኣለና፣ ነዊሕ ጌርና ኢና ካብ ደይ ንኸይድ። ግን ኣቦኦም ኣዲኦምን ኤርትራውያን ካብ ኮኑ ዋላ ኣብ ኔዘርላንድ ተወሊዶም ይዕበዩ እምበር ባህሊ ዓዶም ክፈልጡ ኣለዎም ዝብል ድሌት ነይሩና። ስለዚ እቲ በኹሪ ወደይ ንኣብነት መጀመርያ ስጋዕ ትምህርቲ ዝጅምር ወዲ 4 ዓመት ስጋዕ ዝኸውን ትግርኛ ጥራይ ኢና ንዛረቦ ነርና። ፅቡቅ ትግርኛ እዩ ዝኽእል ነይሩ። ዳሕራይ ንእሽተይ ሓዉ ምስ ተወለደ ሒዘዮም ከይደ ንዓድና ድሕሪ ናፅነት እዩ ነይሩ ሽዑ። ሽዑ ፅልም ኢሉ እንዲ ከዓ ሕጂ ወዲ እቲ ዓዲ መስሎም ነይሩ። ትግርኛ ስለ ዝኽእል ወዲ እቲ ዓዲ መስሎም ሽዑ ዝወደይ እንኳዕ በልዓኻ ገለ ክብሎም ከሎ ዋ ካብ በልዓኻ ድበሃል ደኣ ገለታት ኢሎም ይደናገሩ ነይሮም። ደሓር ግን ኣብዚኣ እቲ ፍልልይ ቀንዲ ክፀቕጠሉ ደልየ ዘለኹ ናይ ግድን ፍልልይ ኣሎ። ኣብ ዓዲ ተወሊዱ ዝመፀ እቲ ባህሊ ኩሉ ነገር ኩሉ ፈሊጥዎ እዩ መፂኡ። ግን ኣብዚ ዓዲ ተተወሊዶም እዞም ሕጂ ትወልዱ ዘለኹም ሒዝካዮም ኪድ ንዓድኻ ክትብል ኣይትኽእልን ኢኻ። ንሕና ኣብዚ ዓዲ ነዊሕ ስለ ዝገበርና ኢና። እቲ ፅቡቕ ነገር ኣብዚኣ ክመሓላልፋ ደልየ ዘለኹ መልእኽቲ እንታይ እያ? ነዞም ኣብዚ ትወልዱ ዘለኹም ደቅኹም ኣብዚ ተዕብዩ ዘለኹም እዞም ሕጂ ዝመፁ ዘለዉ ዋላ ከይተረፈ ትርኢ ኢኻ ሓደ ሓደ ግዜ እቶም ስድራ ቤት ነቶም ቆልዑ ኣብ ገዝኦም ይኹን ዝኾነ ይኹን ብቋንቋ ኔዘርላንድስ ክዛረቡ ይደልዩ። ነፃ፣ እወ፣ እቶም ቆልዑ ስለ ዝደልዩ እቶም ስድራ ቤት ነፃ ዝሰድዎም ኣለዉ ገሊኦም። ፅቡቅ ኣይኮነን እዚ ንቆልዓ። ንቆልዓ እንድሕር ባህልኻን ልምድኻን ሰብኣይን ሰበይትን ክልቴኻ ትግርኛ ኮንካ ትዛረብ ናይ ቋንቋ ኣዲኡ ነቲ ቆልዓ ኣብ ገዝኡ ክትምሃሮ ከም ዝዛረብ ክትገብር ኣለካ። ኣነ ነዚ ዝበልኩ በኹሪ ወደይ ይኽእል ነይሩ። ኣብቲ እሱ ጥራይ ፀሊም ስለ ዝነበረ ትምህርቲ ካልኣይ ዓመት ክትደግም ኢኻ ምስ በልዎ ንእሽተይ ከሎ ዋ ውላደይ ቋንቋ እንዳኸኣልና ኣቦኡን ኣዲኡን ስለምንታይ ኢልና ብኔዘርላንድስ ክንዛረቦ ጀሚርና። ሽዑ እታ ትግርኛ ጥፋ ኣቢልዋ። ስለዚ እዚ እንድሕር ትግርኛኦም ኣጥፊኦም ኩሉ ንክርድኦም ስለ ዝፀግሞም ዳሕራይ ዓዶም ምስ ከዱ ዓድና ከዓ ሰላም ክኸውን እንድዩ ምስ ከዱ ምስ ዓባዮም ምስ ሓትነኦም ምስ ኣሞኦም ክረዳድኡ ተኮይኖም ብቋንቋ ቋንቋኦም ክዕቅቡ ኣለዎም። እዚኣ ንስድራ ቤት ከመሓላልፋ ዝደሊ መልእኽቲ ሓደ ቆልዓ ዋላ ፃዓዱ ምስ ዳች እንዳተዛረበ ኔዘርላንድ ትምህርቲ እንዳኸደ ኣብ ገዝኡ እንድሕር ቋንቋ ጥራይ ክዛረብ ኣለካ ኢልካ ኣልሚድካዮ ዋላ ሰለስተ ኣርባዕተ ቋንቋ ብሓንሳእ ክኢሉ ክኸይድ ስለ ዝኽእል ቋንቋኦም ፍርቂ ፍርቂ ዘይኮነ ፅሩይ ቋንቋ ትግርኛ ፅሒፎም ከዓ ምፅሓፍ እውን መሃርዎም። ምክንያቱ እንድሕር ትኽእል ኮንካ ባዕልኻ መሃሮም ወይ ከዓ ከምቲ ዓንቶ ጀሚርናዮ ዝነበርና ሕብረተሰብ እንድሕር ብዙሓት ኣሊኻ ነቶም ደቅና ከመይ ጌርና ትግርኛ ንምህሮም ኢልካ ከዓ ባዕልኻ ወለዲ ነንሕድሕድካ ወይ ዓበይቲ ኣሕዋቶም ተድልዮም ከዓ ቋንቋ ኣደ እንድሕር ደይክእል ኮይኑ ሓደ ቆልዓ ናብቲ ሕብረተሰቡ ምስ ተመለሰ ከምዚ ሓዲግ ዝኸውን። ኣነ ደኣ ዓደይ እንድዩ እዚ ደኣ ኣቦይን ኣደይን ኤርትራውያን እዮም። ኣብዚ መፂአ እንድሕር ምስ ህዝበይ ክረዳዳእ ደይክእል ኮይነ ኢሎም እዮም ዝኸሱኻ፣ ተገምጢሎም እዮም ዝኸሱኻ። ስለዚ ንኣሽቱ ከለዉ ንምሃሮም እዚኣ ኣገዳሲት ኮይና ትስምዓኒ። ያ ኣንሕና ዋላ ኣብ ኣስመራ ከለና ካብ ደገ ይመፁ ነይሮም ጎረባብትና። ሕጂ ኣሕዋትካ ስለዝኾኑ ናይ ደገ ከዓ ኣብ ኤርትራ ታርፎም ኢኻ ክትዕልል ገለ ምስኦም ትደሊ። ቋንቋ ስለ ዘይክእሉ ሕጂ ከም ናይ ፀማማት ገይሮም ጥራይ ይረዳዱና። ሕጂስ ቋንቋ ኣገዳሲ እዩ ዝኾነ ነገር። ምክንያቱ ዓድና ምስ ተመለስናስ ግድን ፋሚሊ ኣለዉ፣ ብዙሕ ሰብ ኣለዉ፣ ግድን እዩ ዘድልየካ። ኣነ እውን ኣብዚኣ ዝፀቕጠላ እየ። እወ እሱ እቲ ካልእ ግን ፍልልይ ክህልዎ ናይ ግድን እዩ። ምክንያቱ ኣብዚ ዓዲ ነፃ ኮይኖም ሓንቂቖም እዮም ዳዓብዩ ዘለዉ። እቲ ኣብ ዓድና ተወሊዱ ዓብዩ ዝመፀ ሰብ ግን ያ ትፈልጥዮ ኢኺ፣ ኩሉ ነገር እንኳን ዶ ሕጂ ሲ ኣነ ሕጂ ጓል 16 ዓመት ከለኹ እየ ወፂአ ካብ ዓደይ። ግን እቲ ናይ ቀደም ዘዕበየኒ ስጋ ሕጂ ኣይከይድን እዩ፣ ኣይሕከኽን እዩ። ኣይተረስዖን። ንሳቶም ንሱ ስጋዕ ዘየሕለፉ ናይዛ ዓዲ ብዙሕ ጠባያት ወሲዶም ኣለዉ። ቋንቋኦምን ምንባብን ምፅሓፍን ምኽኣልን ምዝራብ ከዓ ብፍላይ ከዓ ኩሉ ክርድኦም ክኽእል ኣለዎ። ምስ ኤርትራውያን ክኾኑ ከለዎም ፅቡቕ ምስ ኤርትራውያን ክረዳድኡ ምስ ፃዓዱ ኣብ ትምህርቶም ዝመሃርዎን እቲ ዝገብረሎም ሓገዝን እኹል እዩ እቲ ቋንቋ ዳች። ኣብዚ ዓዲ ኸ ኣብ ማሕበራዊ ጉዳያት መርዓ ድዩ ሓዘን ድዩ ከይዶም ኖርማል ዶ ንዕኦም ወይስ ይኸብዶም? ምክንያቱ ኣብዚ ሕጊ ናይ ኤውሮጳውያን ለሚዶም ሲ ኮሙኒኬት ክገብሩ ሲ የሸግሮም ዶ ምስ ደቂ ዓዶም ምስ ኤርትራውያን? እወ ትሪኦ ኢኻ ፀገማት ከም ዘሎ። እቶም ኣብዚ ዓዲ ተወሊዶም ዝዓበዩ ኣተሓሳስብኦም ቁሩብ ፍልይ ዝበለ እዩ ካብቶም ተወሊዶም ዝመፁ ብዓድና፣ ዋላ መንእሰያት ይኹን እምበር ፍልይ ዝበለ እዩ። ንኣብነት ኣነ ቀደም ከም ዝበልኩ ድሕሪ ናፅነት ምስ ከድኩ ወዲ ሓወይ ነይሩ። ነዚ ወደይሲ ብ2 ዓመት እዩ ዝዓብዮ። ሕጂ ክልተ ግዜ ሰለስተ ግዜ ሒዘዮም ስለ ዝኸይድ ነበርኩ ኣብኡ ከሎ ፈልጦም ነይሩ መን ምዃኖም። ግን ቋንቋ ይረዳድኣኒ ነይሩ። ድሒሩ ንሱ ናብዚ ዓዲ መፅዩ። ምስ መፀ ሽዑ ካብዚ እምበኣር ክትመፁ ነርኩም ኢሉ ክርድኦ ጀሚሩ። ግን ሕጂ ክትሪኦም ከለኻ ንሱ ንኣሽቱ ከለዉ ስለ ዝፈልጥዎ ዝነበሩ መን ምዃኑ ስለ ዝፈለጥዎ፣ እዎ ዋላ ቋንቋ እንድሕሪ ተረዳድኡ ከም ሰብ ስለ ዝፈልጥዎ ይርድኦም። ምስ ካልእ ሰብ ግን ክቐርቡ ከለዉ ኦ እዚ ሓድሽ እንድዩ ኣይረዳድኦን ኢና ኢሎም ክሃድሙ ትሪኦም። ወይ ነንሕዶም ክቃረቡ እቶም ኣብዚ ዓዲ ተወለዱ ዋላ ናይ ቤተሰብ ኮንካ እንድሕር ከይድካ ናብ ገለ ነንሕዶም ተንቀራረቡ ነቲኦም ግልል የብልዎም። ምክንያቱ ዘይረዳድእ ቋንቋ ስለ ዘለዎ። ቋንቋ ኣለዎም፣ ቁሩብ ባህሊ ኣሎ፣ ግን ፀሊኦም ኣይኮኑን፣ ንዕኦም ይኸብዶም እዩ። ስለዚ እቶም ሓደሽቲ እውን ንዛረቦ ብዳች ኣብዚ ዓዲ ስለ ዘለና ብዳች ጌርና ነብሎም፣ ግን ፍልልይ ትርኢ ኢኻ። ያ ኣብ ዓበይቲ ኮፍ ብዙሕ ፍልልይ ዘሎ ኮይኑ ኣይስማዓኒ፣ ኣብዞም መንእሰያት ዘሎ እዩ ኮይኑ ዝስማዓኒ። ትርኢ ኢኻ ከማን ኣብ መንእሰያት ዓብዪ ጋብ ኣሎ፣ ናይ ግድን እዩ ከዓ። በበይንኻ ስቴፕ። እንድሕር ደኣኒ እቲ ቀደም ዝመፀ ሰብ ኣብዚ ዓዲ ከም በዓል ንሕና ኣብዚ ዓዲ ወሊድና ዝዘመድና እንድሕር ሙሉእ ብሙሉእ ምሳኻትኩም ደይ ንተሓናፈፅ ኮይና ንበሎ፣ እስኺ እንድሕር ኣብዚ ወሊድኪ ቆልዑት ኣለዮም፣ ኣነ ከዓ ወሊደ፣ ደቀይ ዓበይቲ ኮይኖም ወሊዶም ድዮም፣ ኣብ ሓደ ማሕበር ኣብ ሓደ መርዓ ብዙሕ እንድሕር ንራኸብ ኮይና ክለማመዱ እዮም። እንድሕር በብዘለናዮ ንኸይድ ኮይና ግን እቲ ጋብ ክህሉ ናይ ግድን እዩ። ምክንያቱ እቲኦም ቋንቋ ናይ ዘላንድ እዮም ዝኽእሉ፣ ፀለምቲ ኔዘርላንዳውያን እዮም ኖ? ኩሉ ናይዚ ዓዲ ባህሊ። ሕጂ ንዕኦም ቀሊል ነገር እዮም ዝደልዩ። ምስኦም ዝዓበየ ኣብዚ ዓዲ ብቐሊል ተረዳዲኦም ክኸዱ እዩ ዝቐለሎም ካብ ምስ ሓድሽ ኤርትራዊ ዋላ ደቂ ዓዲ ዋላ ዘመዶም ይኹን እምበር ይኸብዶም እዩ ሓደ ሓደ ግዜ። ማማ ያ ዝበሃል ዘሎ ኩሉ ንዑ ፅን ኢልና ክንሰምዕ ንደክም ኢና ገለ ይብሉኻ። ዋላ እቶም ዝኽእሉ እየ ዝብለክ ዘለኹ። ያ ያ። ስለዚስ ናይ ግድን እዩ ፀገም። ሕረ ሕጂ ከዓ እማ ትበርህ እንድሕር ገፀይ ቅሩብ ምልስ ከብለክ። ነዊሕ ዓመት ዝገበርኩም ኣለኹም፣ ኣብ 30 40 ዓመት። ኣብቲ ሽዑ እዋን እንታይ ኮንኩም ማሕበር ኮሚኒቲ ከቲ ዘይገበርኩም? እንታይ ፀገም ትብል?